ኦን ሁሉ ትገዝ እግዚአብሔር አምላክ ስራኻ ዓቢን ግሩምን እዩ። ኦ ንጉስ አሕዛብ መንገድኻ ጽድቅን ሐቅን እዩ። ንስኻ በይንኻ ኢኻ ቅዱስ እሞ ኦ እግዚአብሔር ዘይፈርሐካን ንስምካ ዘየኽብርን መን ኣሎ? እቲ ቕኑዕ ፍርድኻ ተግሂዱ እዩ እሞ ኩሎም አሕዛብ ክመጹ ኣብ ቅድሜኻ እውን ክሰግዱ እዮም። ራእይ ዮሐንስ ምዕራፍ 15 ካብ ቁጽሪ 3 ክሳብ 4 ሃሌሉያ። ኩሉ ትኽእል ኤልሻዳይ አምላኽ ጐይታ ሰራዊት አቦ ኩሉ ፍጥረት አልፋን ኦሜጋን እግዚአብሔር ተመስገን። ሃሌሉያ እግዚአብሔር ተመስገን። ኩሉ ትኽእል ኤልሻዳይ አምላኽ ጐይታ ሰራዊት አቦ ኩሉ ፍጥረት አልፋን ኦሜጋን እግዚአብሔር ተመስገን። ሃሌሉያ እግዚአብሔር ተመስገን። ንስኻ በይንኻ ናይ ኩሉ ፈጣሪ ንስኻ በይንኻ ታምር ገባሪ ንስኻ በይንኻ ልዑል ስም ዘለካ ንስኻ በይንኻ በዓል ጥበብ ኢኻ ንስኻ በይንኻ ዘይትመውት ንጉስ ንስኻ በይንኻ መጋቢ ምስጢራት ንስኻ በይንኻ ሰናይ መሪሕካና ንስኻ በይንኻ ቀርኒ መድሓኒትና ኩሉ ትኽእል ኤልሻዳይ አምላኽ ጐይታ ሰራዊት አቦ ኩሉ ፍጥረት አልፋን ኦሜጋን እግዚአብሔር ተመስገን። ሃሌሉያ እግዚአብሔር ተመስገን። ንስኻ ጥራሕ ጸሎት ትሰምዕ ንስኻ ጥራሕ ሓጢ ይቕር ትብል ንስኻ ጥራሕ ቀልጢፍካ ትረድእ ንስኻ ጥራሕ መሊስካ ትመጽእ ንሱ ጥራሕ ዘሎን ዝነበረን ንሱ ጥራሕ ቅዱስን ሓቀኛን ንሱ ጥራሕ ዘይኽሰት ጽሩይ ንሱ ጥራሕ ዘይዓርብ ፀሓይ ኩሉ ትኽእል ኤልሻዳይ አምላኽ ጐይታ ሰራዊት አቦ ኩሉ ፍጥረት አልፋን ኦሜጋን እግዚአብሔር ተመስገን። ሃሌሉያ እግዚአብሔር ተመስገን። ንበይኑ ይውሰድ ስግደት ውዳሴ ንበይኑ ይኹን መዝሙር ቅኔ ንበይኑ ይግብኦ መጽባዓ ህያብ ንበይኑ ይኹን መስዋዕቲ ገንዘብ ንዕኡ ይኹን ሰብነት ናትና ንዕኡ ይኹን ኩሉ ጥሪት
ሰብነትና ንዑሁ ይኹን ርቡሕ ምስጋና ንዑኡ ይኹን ሃልሃልታ ዕልልታ ሃሌሉያ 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 እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ሃሌሉያ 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 እግዚአብሔር ይመስገን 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 እግዚአብሔር ይመስገን